እንታይ ደኣ ዝለቕ ባብል ተነፋፊሕካ? እንታይ ኣሎ ድዩ ሓድሽ? ወላ ሓንቲ። እሞ እንታይ ኣሎ ዝጎደለ፣ እንታይ ክንሕግዝ? ዝጎደለ ደኣ መሊኡ። ካብትን ካብትን ኢልና እንዳለቃቐምና ንሓልፋ ኣለና። ሓደ ሕጽረት ናይ ዓርኪ ርእሲ ኣሎ። ኣቤት ወስኻ ዓርኪ ርእሲ ተትኾነለይ። መሓዙት መርዓት ናባኻ ዓይነን መውደቓ ነይረን። ንዓ ተጠቀመላ እዛ ዓርኪ ርእሲ። ንዓ በጃኻ። ምስዛ ናተይ ውራይ ሕውስ ኢልካ ወላ ትምርዖ። እምበኣር ሕጽረት ዓርኪ ርእሲ ኸኣ ኣለካ። ዓርኪ ርእሲ ይኾነልካ። እንታይ ሽግር ኣለዎ? ዋይ፣ ኣታ ንስኻስ ብሩኽ ኢኻ፣ ብኹሉ ኢኻ ብሩኽ። ሸይነ ደሞ ክመጽእ። ኮፍ በል ሓንሳእ። ሽንቲ ማይ ከይዐ ክመጽእ። ኣታ ኮፍ እንደ በል። ንሽንቲ ማይ? ሰሌ። ኣቤት። ቤቲ ትፈልጣ ዶ? ቤቲ? ቤቲ መን? ዘረባ ኣምጺኻ። ክንደይ ቤቲ ዲኻ ትፈልጥ? ቤቲ ካናዳ። ቤቲ ካናዳ? ቤቲ ናተይ? ቤቲ እዛ ንዓይ ኢላ ዝመጸት ካብ ካናዳ? ማለት? ኣበይ ደኣ ትፈልጣ? ገዳም። ጠሚተያ ጥራይ ካይትብለኒ። ሰሌ። ቤቲ ንዓይ ሓፍተይ እያ። ሓፍትኻ? ቤትስ ሓፍትኻ እያ? እሞ ሓቃ እያ ኮለል ከተብለኒ ንሓዊ ክራኸብ እንብላ። ኣይ ኣየራኽበካን እየ፣ ንዒ ግደፊ እብላ። እዚ ውራይን መርዓን ደኣኒ ደይ ምስኣ እየ ዝገብሮ ዘለኹ። ሰሌ። የሕጽር ኣቢልና ንግበሮ። ኣነ ኣብ ዕዳ ኣትየ ኣለኹ። ዕዳይ ክኸፍል እንድሕር ደሊኽኒ፣ የሕጽር ኣቢልና እዛ ውራይ ንግበራ። ሰሌ። ፕሮሚስ ሪንግ ሓንሳብ ኣዛርበኒ፣ ኣዛርበኒ፣ ኣዛርበኒ ገዳም። ኣነ እኮ ብጣዕሚ እዩ ዝገርመኒ ናትካ ምስሉይነት። ሰሌ፣ እዚ ዝለመድኮ ሽጣራኻ እዩ ሓራይ። ሕጂ ደጊምካ ከተተዓሻሽወኒ ከይትሓስብ። እዚ ጉዳይ ጽቡቕ ገይረ ፈሊጠ እየ። ቤቲ ንእሽተይ ሓፍተይ እያ። ሓራይ? እሞ ኣሕዋት ኮይና፣ ኣነ ኸዓ ኣብ ኣሕዋተይ ኣትየ። ሕጂ ደኣ ምባኣስ ኣይኮነን፣ ምትሕቑቓፍ እዩ ዘድልየና። ኮፍ በል። ሓራይ፣ ሕጂ እንታይ ኢኻ ትብል ዘለኻ? እቲ መርዓ ዝበሉኻ ምስ ቤቲ እዩ። ኣንቱም ብሩኻት ገዛ፣ ኣንቱም ለዋሃት፣ ኣነስ ናባኹም እየ ኣትየ። ገዳም፣ እየ ኣይተሓጎስካን ዲኻ? እስከ ደውለላ። ንእሽተይ ግርጭት ኣጋጢምና ኣሎ ምስ ቤቲ። በል ኣገድ ኣቢለ ክነግረካ። እሳ ውራይ ነግፍሓዮ ትብለኒ ኣላ። በዓልቲ ገንዘብ ኮይና። ኣነ ከዓኒ ዘለኒ የብለይን። ውራይ ነጽብቦ ኢለያ። ዕዳታት ኣለኒ። እንኳዕ ከማን እቲ ዕዳ ናትካ ኮነ። ናብ መን ደኣ ከይድና? ናብ ዝኸደ የብሉን። ሕጂ እንታይ? ናይ ብሓቂ እቲ መርዓስ ምስ ቤቲ ሓፍትኻ እዩ ዲኻ ትብለኒ ዘለኻ? እንድሕር ክትኣምነኒ ዘይከኣልካ፣ ደውለላ፣ ኣምጽኣያ። ኣራኽበና፣ ኢድ ከፈንጂ ኣራኽበና እብለካ ኣለኹ። ንዓይ ረኺብካኒ ኣለኻ ዶ? ሓፍትኻ እንድያ፣ ኣምጽኣያ። ሓፍትኻ ምምጻእ ትጽገም? ደውለላ። ሰሌ። ሓንሳእ ወስወስ ኣይትበለኒ። ሓንሳእ ክሓስብ ዕድል ሃበኒ። ዋ፣ ኣነ እውን እኮ ይስእነልካን እየ። ወይለይ፣ ብዙሕ ሰብ እባ እዩ ዘሎ ውራይና ዘየሐጉሶ። ኣነ ገሪሙኒ ዘሎስ የሕዋት እዮም። እንታይ ንሱ ካልእ ይብል፣ ንሳ ካልእ ትብል። ሰሌ፣ ሕጂ ደዊለ ጥበለ ክብላ እየ፣ ኣምጽእ። ጽቡቕ፣ እንቋዕ ከማን ንስኻ ሓዋ ኾንካ። ተረዳድኣና ከማን። ኣነ ድያ ብሩኻት ስድራ ኣትየ ዘለኹ። እንታይ መዓት እዩ ወደይ? ከመይ ኢሎም እዮም ኣሕዋት ኮይኖም ዝጸንሑ? ራህዋን መከራን ዶ ወደይ ብሓደ ይመጸካ እዩ? ኣይ ዓለም፣ ኣነ ክቃለስ ንሳ ከተውድቐኒ፣ ኣነ ካብ ክፉእ ክሃድም፣ ንሳ ናብ ክፉእ ክትመልሰኒ። ዳ ኣነስ እንታይ ክገብር ተፈጢረ? ኣታ ኣምላኽ፣ ምሽ ኣነ ጥራይ ኣይኮንኩን ሌባ። ክንደይ ለያቦ ምሽ ኣብዛ ዓለም በጥ ኢሎም ይነብሩ ኣለዉ። ንስኻስ በጥ ኢልካ ዶ ትነብር የለኻን? እ? ሎምስ እባ ከዕርፍ፣ ሓዳር ክገብር ክወልድ። እምቧ። ኣነ እዚ ትብልዮ ዘለኺ ፍጹም ይርደእኒ የለን። እሞ ብእንግሊሽ ገይረ ዶ ክደግመልካ? እዋእ፣ ንዕባይ ትላገጺ? ብትግርኛ ዘይተረዳእንስ ከመይ ኢልኪ ኢኺ ብእንግሊዘኛ ክደግመልካ ትብልኒ? እዋእ፣ ኣታ ሓወይ፣ እሞ እንታይ ደኣ ክብለካ? ኣነ ኩሉ ነገር እዩ ተሓዋዊሱንን ገሪሙንን ዘሎ። ኣይሓዋዊስላን ድዩ? ይሓውሶ ደኣ እምበር። ኣይገርመክን? ትማል ትማል እኮ እየ ኣብ ጎኒ ሽማግለ ኮይነ ውዒለ። ክላእ። ነቲ ስመሮም ዓርከይ ደኣ ዝለከምክዎ ግድን እምበር። ጆሲ እኮ 10 ግዜ ነጊሩኒ ነይሩ እዩ። ኣብ ደይ ጉዳይካ ኢድካ ኣይተእቱ ኢሉኒ። ኣነ ግን ከመይ ኢለ እሞ ክሰምዖ? እስኺ ኸ ኣብቲ ዝነበርክዮ ቦታ ወዲ ስኢንኪ ዲኺ ናብዚ ገፈፍ ዳበልኪ ትመጺ? ሰሓኒ እያ ግን ወደይ፣ ከምኡ ድዩ ክሓስበልካ ከሎ? ሓሲብለይ። ስደት ኣብ ጎንኻ፣ ኣብ ዙርያኻ ክህልዉ ትደልዮም ሰባት የጥፍኣልካ። ከይተረዳእካ ፋሕ ብትን ትብል። ኣብቲ ገፊሕ ዓለም በይንኻ ኣብ ናይ ጽምዋ ጋህሲ ይድርብየካ። ምስቶም ኣብ ከባቢኻ ዘለዉ ኣሕዋትካ ብዝተፈላለየ ምኽንያት ኣይትጠዓዓምን። እንድዒ ትነፋፈግ በቃ። ሽዑ ከይፈተኻ ካብ ምስ ሰብ ምስ ስክሪን ናይ ሞባይልካ ዓይንኻ ስጋዕ ትሓምም ትጣበቕ። ህይወት እንዳሰልቸወትካ ትመጽእ። ጽምዋን ባዶነትን ከኣ ይበራረየልካ። በቲ ስድራ ክትኣሊ፣ በቲ ዕድመ ይጎየካ፣ ሓዳር ክትገብር ትደሊ። ምስ መን ዝብል ሕቶ ከኣ ይኽተለካ። እንድዒ በጃኻ። ምስ ሰሌ ሓዳር ክትገብሪ ወሲንኪ ዲኺ መጺኺ ማለት ድዩ? ኣታ ኣነ ደኣ እወ፣ ካብ ዘይትፈልጦ መልኣኽ ኢለ ወደይ። ቅድሚ ሕጂ ኸ ርክብ ነይርኩም ድዩ ዋላ ስቕ ኢልኪ ኢኺ መጺኺ? እወ፣ ንጸሓሓፍ ደኣ ነይርና። ተስፋ እውን ህበኒ ነይሩ እዩ። ድሕረይ ከም ዘይጠዓሞን ፍቕረይ እውን ከም ዘይወጸሉ ቀጻሊ እዩ ዝነግረኒ ነይሩ። ኣነ ኸኣ ሳፕራይዝ ክገብሮ ኢለ ክነገርክዎ እየ መጽየ። ጽቡቕ ከኣ ተቐቢልኒ። ዕዳ ኣለኒ ኢልኒ፣ ገንዘብ ምስ ሃብክዎ እዩ ከድሕርሕር ጀሚሩ። ካብኡ ዝገደደ ኸኣ ነቲ ሓወይ እውን ለኪምዎ ጸኒሑ። እንታይ መዓት እዩ ወዲ? እዚ ብግርህነትካ ትጓዓዞስ ክኸፍእ። ሕጂ እሞ ንዓኺ እንታይ እዩ ደሎ መደብኪ? ዓገብ በሉለይ። ፍቕሩ ዋላ ይትረፈኒ። ተገደደ ግን ገንዘበይ ይምለሰለይ። ከይሓፈረስ ንዓኻ ልኢኹካ ከፈራርሓኒ? እዋእ፣ ሕልና የብሉን ድዩ? ብፍቕሪ ዝቐተለኒ ከይኣኽሎስ ብገንዘበይ ከኣ ክምርዖ? ሓንቲ ሓንቲ፣ ንስኺ ሕጂ ቁሩብ ተረጋግኢ። ንዓይ ሓንቲ ዕድል ሃብኒ። ደጊመ ኣነ ክረኽቦ። ኣነ ከለኹ እዚ ተተመርዒሞ ዘበት። ንዒ ቤቲ እስኺ ትሕሺ። ቁሩብ ተረጋግኢ። እዚ ኣቦኣ ነዛ ቆልዓ ተኾነ ዓርከይ እዩ። ብጣዕሚ እዩ መስኪን። ነዛ መርዓ ጓሉ ከብዱ ሓቒፉ እዩ ዝጽበያ ዘሎ። ኣነ ከየደንግጸካን? ኣነ ከ ምስኪን ኣይኮንኩን? ነዛ መርዓ ፋሕ ኣቢልካያ እሞ እንታይ ኢኺ ክትረኽቢ? ተገደደ ተገደደ ሕነ ይፈድታ። እንታይ ደኣ ብኹሉ ከሲረ ክምለስ? ክላ ባዕልኺ ክትፈልጢ ኢኺ። እንታይ እዩ ወዲ? ካብቲ ሓደ ናብቲ ሓደ ለውጢ ዘይብሉ ህይወት። ሕማም ደኣ በሃል እዚ። እዝንና ጽቡቕ ካብ ደይሰምዕ እኮ ነዊሕ ኮይኑ። በጃኺ ንዒ ቁሩብ ዓቕሊ ግበሪ። ኣታ ኣሮን፣ ከመይ ኢለ ዓቕሊ ክገብር? እዚ እኮ ፍቕርን ጥልመትን እዩ ተደራሪብኒ ዘሎ። ደሓን ደሓን ዝሓፍተይ፣ ንብድሕሪ ሕጂ ኣነ ኣብ ጎንኺ ኣለኹ። ተገደደ ተገደደ እቲ ገንዘብ ከም ዝመልሰልኪ ክገብሮ እየ። ሓደራ ግን እዛ መርዓ ፋሕ ከተብልያ ከይትሓስቢ። ደሓን ኣይትቕሰን ኣይትቕሰን ኢላትካ ቤት ጥራሕ በልለይ። ደሓን ናቱ ጸገም የብሉን። ሰሊተይ ሎማዓንቲ ደሓን ዲኻ? ይህ እንታይ ኮይነ ኢለኪ? እንድዒ ገጽካ ጽቡቕ የለን። ኣንታ ሓፍተይ ውራይ እኮ ነው ኣቲኒ። ገልጠምጠም እብል ኣለኹ። ጡጥን መርፍእን ከላግብ ከይደቀስኩ ሓድር ኣለኹ። ሓቅኺ ንስኺ ብዘይካ መርዓ እንታይ ሕልሚ ኣለኪ? ሰሊተይ ወጻኢታት ከብደካ ኣሎ ድዩ? ኣቲ ወጻኢታት ኣይኮነን ዝኸብደኒ ዘሎ። እሞ እንታይ ደኣ? ተጻብኦታት በዚሕኒ። ዋ፣ ሕጂ ኸ ናይ ምንታይ ተጻብኦታት? እዚ ኩሉ ወዲእና እንዳበልና? ምውዳእ ደኣ ክንውድእ እንዲና። ኣዳራሽ ረኺብካ ዶ? እየ፣ ኣዳራሽ ከይስእን ፈሪህኪ ዲኺ? ኣዳራሽ ደኣ ዕድመን ገንዘብና። ናይ ቬሎ ደኣ መዓስ ኢና ዓርቡ ንኸፍል? ወሲንኪ ዲኺ ኣየናይ ከም ዘድልየኪ? ምስ መሓዛይ ከይደ ዶ እሞ እንደገና ክመርጽ? ኣቲ ሳቤላ፣ ኣነ ምኽፋል እዩ ዝምልከተኒ። ዋእ፣ ኣብ ክንደይ እየ እሞ ክምቀል? ዋእ፣ ቁሩብ ሓግዝና። ዋእ፣ እሞ ኣብ ከምዚ ሓግዝኒ እኮ ክትብለኒ ኣለካ። ኩሉ ባዕለይ ክገብሮ እየ ትብል። መሊስካ ዘይሓገዝክኒ ኢልካ ትዛረበኒ። ኣነ እሞ እንታይ እየ ዘይገበርኩ? ደሓን፣ ደሓን። ኣነ ሽግረይ ምስ ነብሰይ እምበር ምስ ካልእ ኣይኮነን። ኣታ ሰሌ፣ እንታይ ኢኻ ነዛ ነብስኻ ዘይትኣምና? ኩሉ ግዜ ሽግር ኣለኒ፣ ጸላእቲ ኣለዉኒ ጥራይ ኢኻ ትብል። መዓስ እሞ ተጋግየ? ህይወትካ ብሽግር ዝተኸበበት እንተኾይና፣ እንታይ ክግበር ይከኣል? እዚ ኸኣ ዕድለይ ኮይኑ፣ ጸገም ከኣ ይመጸካ እምበር ኣይትኸዶን። ሕጂ እሞ ንዓይ እንታይ ግበር ኢኻ ትብለን ዘለኻ? ኣባይን ኣባባን ዝነበረ ሽግር ተቐንጢጥልካ ኣሎ። ኣቲ ንስኻትኩም ደኣ ሓላላት እንዲኹም። ኩሉ ሰብ ከምዚ ናትኩም ተትኾን ደኣ ኣበይ እሞ? ሓሳዳት ግን በዚሖም ንብለኪ ኣለኹ። ኔው እንዶ በሎም እዞም ሓሳዳት ዶ ገለ ትብሎም ዘለኻ? ውራይ ሓዳርና እንዶ ንግበር። ጽቡቕ ኣለኺ ሳቤላ፣ ንስኺ ጥራይ ገጥ በሊ። ኣነ ደኣ ኢለ ኣለኹ። ጥራይ ንስኻ እታ መዓልቲ ቀልጢፍካ ቁርጽ ኣብላ። ናይ መዓልቲ ደኣ ጸገም የብልን። ጽባሕ ድሕሪ ጽባሕ ከፍልጠኩም እየ። እስኺ ጥራይ ምስ መሓዙትኪ ኮንኪ ተዳለዊ። ዋይ፣ ሓራይ፣ መሓዙት ደኣ የብለይን እምበር። ኣነ ዶ? እይ፣ መሓዙትኪ ሕጂ ኣነ ከዳልወልኪ ማለት ድዩ? ሕራይ፣ ሕራይ፣ በቃ፣ ደሓን ንስኻ ጥራይ ወዲ። ዳም ዳም በሊ፣ ዋ። ሕራይ፣ በቃ፣ እሺ። የለዋን ድየን ኣብቲ ጎረባብቲ ገለ? ሳቤላ እኮ ወላ ሓንቲ እኳ እኒኺ ዘይብልኪ። ኣብ ወላ ሓንቲ የለኽን፣ ወላ ሓንቲ የብልክን። ምውዳእ ደኣ ክውድእ እንድየ፣ ዘይውዳእ መገዲ ኸኣ የለን። ነውሓና ኣሎ እምበር ምውዳእ ደኣ ዋ። ኣቲ እንታይ ክስቕ ኢልኪ ትዛረቢ? ናይ ሰሙን ናይ ክልተ ሰሙን ስነውሓኪ ኣሎ ማለት ድዩ? እንታይ ኸ ነዛ መርዓ ተሃዊኽላ? ሳቤላ፣ ትጽቢት እናውሓና ኣሎ ድዩ? ሳቤላ ሽኮር። በቃ፣ ከተረክብያስ ተሃዊኽኪ። ዋ፣ ኣታ። እንታይ ደኣ ደሊኺ ድሕሪ መርዓ ዝጽበየና እኮ ንሳ እያ። ህ? ኣጎር ቫይታሚን ሲ ግሎዊንግ ኣይዛም ስክራብ ውጽኢት ቫይታሚን ሲ ኮይኑ ብዕንፍሩር፣ ማዳ፣ በሰላን ካልእን ዝተሃስየ ወይ እውን ዝተፈላለየ ዓይነት ሕብሪ ዝውንን ብረሃጽን ርስሓትን መናፊቱ ዝተዓብሰ፣ ዝነቐጸ ወይ እውን ዝደኸመን ኣዝዩ ተኣፋፍን ቆርበት ገጽ ምስ ዘሸግረና፣ ታሕተዋይ ክፋል ቆርበትና ከይተንከፈ፣ ርስሓትን ማዳን በሰላን ገጽ ኣልዩ፣ ንጹህን ጥዕንኡ ዝሓለወን ቆርበት ገጽ ክህልወና፣ ከምኡውን ሕብሪ ገጽና ክምለስን ይሕግዝ። ኣጎር ቫይታሚን ሲ ግሎዊንግ ስክራብ ሙሉእ ብሙሉእ ካብ ኣትክልቲ ዝተዋጽአ፣ ካብ ዝኾነ ዓይነት ሽታ ኮነ ኬሚካል ዝነጽሀ ኮይኑ፣ ዝተፈላለየ ዓይነት ባህሪ ንዝውንን ገጽን ንኽልቲኡ ጾታን ብማዕረ ዘገልግል ፍቱን መድሃኒት እዩ። ኣጎር ቫይታሚን ሲ ኣብ ሰሙን ሓንሳብ ወይ እውን ክልተ ግዜ ንግሆ ወይ እውን ምሸት ምስ እንጥቀመሉ፣ ኣብ ሓጺር ግዜ ዝተደወነ ተፈጥሮኣዊ ጽባቐ ገጽና ክመልስ ይኽእል። ኩሉ ዓይነት ፍርያት ኣጎር ኣብ ዩናይትድ ኪንግደም ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ተጠቒሱ ብዘሎ ዌብሳይት ኣድራሻና ወይ እውን ካብ ፕለይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙና ትኽእሉ። ገዳም ከመይ? ደሓን፣ ከመይ ሱዚ? ቤላ፣ ረኺብካዮ ዶ ነዚ ሌባ? ረኺበዮ። እሞኸ? እንታይ እሞኸ ደኣ? ካብዛ ኢደይ ኣምሊጥኒ። ኦይ፣ ንስኻ ስቕ ኢልካ ሳክት ኢኻ በጃኻ ኢለካ። ምሽ? እዋና፣ ካብ ኢድካ ከመይ ገይሩ ክሃድም ይኽእል? ስቕ እስከ በሊ ስቕ። ስቕ ደኣ ንበል፣ ስቕ ጥዑም። ግን ሓደ ዘይጠቅም ሰብ ንኽልተ ኣሕዋት ክጻወተልኩምስ ብጣዕሚ እዩ ዝሕመካ። ዋእ፣ ገዳም ከይትገድፎ በጃኻ ኢለካ። ክገድፎ ምሽ? ዘበት ኣይገድፎን እየ ነዚ ሌባ። እምባ። ግርም እምባ ለመጭመጭ እንዳበልካ እንዳበኸኻ ካብ ሰብ ምጽዋት። ኣመለኛ እንድዩ። ኣመለኛ እዩ፣ ለሚድዎ እዩ ንብለኩም ኣለና። ኣነ ገዳም ኣነ ኸኣ ንኣመሉ ሓንሳብን ንሓዋሩን መኸተምታ ክገብሮ እየ። እውይ፣ ኣታ ኣብዚኣስ ትኸይፈን እባ ትኸውን፣ ገለ ነገር ትገብር ትኸውን፣ ተሐጉሰን ትኸውን ኣብዚኣስ። ኪዲ እስኪ። ስሙ ንዓኺ ከሐጉስ ኣይኮንኩን ዝገብሮ ሓራይ። ናይ ናቱ ተሓላዋይ ግደፍዮ። ግዳ እንታይ ደሊኽኒ ኢኺ ጸዊዕኽኒ? ኣነ ደኣ ኣንታ ኮንኪ ክቁልሕ ምልሕ ትብሊ ኣለኺ? ቴዲ ምስልካ ገዳም ሓወይ። ኣውሪደ ኣደይበ ብዙሕ ነገር ሓሲበ መጽየ። ብዛዕባ እንታይ እዩ እሱ? ብዛዕባ ፍቕርና እምበር ብዛዕባ እንታይ ደኣ? ኦኬ። ወሲንኪ እምበኣር። ጽቡቕ። እወ ወሲነ ገዳም ሓወይ። ኣቲ ሱዚ ሽኮር፣ እዚ ቆይኪ ቀልዓለም ጌርኪ እምበር እዚ ደኣ ፍሉጥ እንድዩ። ከመይ ማለት ፍሉጥ ነይሩ? እዚ ደኣ እሞ ምሳይ ከም ትውስኒ። ዋ፣ መን ምስኻ ክውስን ኢልካ? እንታይ ዲኺ ትብሊ ዘለኺ? ኣይ ገዳም፣ ትደልዮ እሞ ዝንግዓክን ጌርካዮ። ኣነ ምስኻ ኣይኮንኩን ወሲነ። እንታይ? ምስ መን ደኣ? በቃ። ምስ ጆሲ ይሕሸኒ። እስኪ ድገምዮ። ምስ ጆሲ ወሲነ በቃ። ሱዚ፣ ኣነ ኸ? ዋ፣ ንዓኺ ኢለ እኮ ናብዚ ዓዲ መፅየ። ዋ፣ ንስኻ ኣብታ ዝመፃኻ ትኸይድ። ውሳነኺ ጌጋ ኣሎ። ዳግመ ግምት ክትገብርሉ ዕድል ክህበኪ እየ። እዚ ግን ኣይከውንን እዩ። ንስኺ ናተይ ኢኺ። ኣይኮነን ከኣ ዝገብሮ ኣለኒ፣ ሓራይ? ዋ፣ እዚ እኮ መሰለይ፣ ድሌተይ ክመርጽ። እንታይ ኢኻ ክትገብር? ዝገብሮ እሞ ንግዜኡ ይተዓቀበለይ። ሱዚ፣ ኣነ ፈትወኪ እየ። ብጸገመይ ዝኸሰርኩ ከኣ ኣኽለኒ፣ ሓራይ? ኣይከውንኒ፣ ኣይከውንኒ ይብለኪ ኣለኹ። ንስኺ ናተይ ኢኺ። ኣይኮንኩን ገዳም። ብሕውነት ብሰላም ጌርና ንፈላለ። ኪኖ እዚ ግን ንኽልቴና ክሳራ ጥራሕ እዩ። ኣነ ኸኣ ዝተኸስረ ይከሰር ኣይገድፈክን እየ ይብለኪ ኣለኹ። እንድሕር ዘይትርድኣኒ ኾንካ እሞ እንታይ ክብለካ እየ ካብዚ ንላዕሊ? ከይድ ግዳ። ንዒ እሞ ሓንሳእ ኮፍ በሊ። በጃኻ እስከ ፈንወኒ። እቲ ዝንገር ነጊረካ እየ ምስሉኒ። እምባ። ኣታ ኸ እዚኣ ኸ ከይዳ ማለት ድዩ? ኣታ መዓት ወደይ፣ ባእ። ብኹሉ ክሳራ? ደሓን። ኣነ ገዳም ኣይኮንኩን። ዘራጊዘ ኮይነ ንኹላትኩም ፋሕብት እንተዘይእትየልኩም ኣይኣነን። ኣታ ኤቮ፣ ከመይ ኣለኻ? ኣምላኽ ይመስገን። ጆሲ ሓወይ፣ ከመይ? ደሓን ኢና፣ ጽቡቕ። ደሃይካ ከይገበርኩ በቃ። እንታይ ክትብለኒ ኢኻ እንድዒ? ኖ፣ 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 ኖ። ጸገም የለን። ይርእየካ ኣለኹ እንዶ ንባዕልኻ ኣበይ ጥዒምካ። ኣነ እውን ተሰኪፈ እየ እምበር ደሃይካ ክገብር ይግብኣኒ እኮ። ኦይ፣ ወሪድካ ወደይ። ኣነ እምበር ወደይ ረሲዐካ። ዝሓንጎልና እንድዩ ገለ ጌሹ በቃ። ደሓን፣ ደሓን፣ ደሓን። ማሽን ድዩ? ኖርማል እኮ። ተረጋጊእካ ዶኸ? ደሓን እዩ ኤቮ። ደሓር ከኣ ኩሉ ነገር ከም ዝገበርካዮ እኮ እዩ። ኣቕልል ኣቢልካ ተሪኢኻዮ ፈኩስ፣ ተኽቢድካዮ ከኣ ከብድ። ኩሉ ነገር ኣብ ኣእምሮ እዩ። እወ። ማማ ግደይከ? ማማ ግደይ ኣላ። ናህለትካ በቃ ከይመርዓውካ ካብዚ ኣይከይድን ኢላ ትርር ትብለና። ሓቃ። ንዓኻ እውን ከምኡ እዩ ዝሓይሽ። ያ፣ ኣነ እውን ሓሳበይ ከምኡ እዩ ነይሩ። ግን ኣብዛ ዓመት እዚኣ ትስደድ ትብሎ ኢኻ። ንህለናካ ንሕና ከኣ ኣብዚ ዕንይኒ ክንብል ግዜና ኣጥፊእናዮ። ህይወት ከኣ ብኸምዚ ዘለናዮ ኣይትቕጽልን እያ። ሓመድካ ነጊፍካ፣ ኣእምሮኻ ሓጺብካ፣ ሄልካ ምጅማር ከድሊ እዩ። እወ፣ ንዓኻ እውን ኣብዚስ ብኹሉ ምሉ ሃስያ እዩ። ወረ ከመይ ትኽእሎ ኣለኻ እቲ ወጻኢታት? ንህለናካ ብደሓን ግዜ ዘዋህለልናዮ ገንዘብ ሓመድ ንገብሮ። ኣምላኽ ይመስገን፣ ሕጂ እውን ሓንቲ ትራክ ኣላትኒ። ፍርቂ ገንዘብ ነልማዝ ዝህብዋ፣ ፍርቁ ኸኣ ናባይ ይሰድዎ ኣለዉ። ኣብዚ ዓዲ እንተነዊሑ እውን ጽቡቕ ኣይኮነን። ውስን ኣቢልካ ተመለስ። ያ፣ ወይ በጺሐ ክመጽእ ኣለኒ፣ ወይ ከኣ ወዲኤ ክኸይድ ኣለኒ። ወሪድና ንሕና ዶ ክንመኸረካ ኮይንና ጆሲ ሓወይ? ግን እዛ ዓዲ ካላሜታ ኣለዎ፣ ከይሕዘካ እታ ወዲ። ንህለካ እንዶ ሒዝና። ወረ እቲ ሕማቕ ተለሚድካዮ ጽቡቕ ዘለኻ እዩ ዝመስለካ። ሰሌ ኣሮን ክንብል ንህለካ ጸሓይ ኣዕሪብናዮ። ብዝኾነ ናይ ዝሓለፈ ይተሓዘለይ። ካብዚ ምስ ተመለስኩ ግን ካብዚ ዓዲ ትወጸሉ መንገዲ ገለ ክንገብር ኢና። ኣብ ትሕቲ ፈጣሪ ቃል ኣትወልካ ኣለኹ። ናይ ግድን ከኣ ክገብሮ እየ። ጥራይ ንስኻ ኣጆኻ፣ ክሳዕ ዝኾነ ንገብር ከም ቀደም ካብዚኣ እንዳሰራሕኻ። በቃ ጸገም የለን ጆሲ ሓወይ፣ ወሸለ ኣውጺእኹምና። በቃ ኤፉ፣ በርትዕ ኣጆኻ። ካብ ሕጂ እኒኦ ኣብ ጎንኻ ኣለኹ። ብዝኾነ ኣነ ዝጽበዮ ሰብ ኣለኒ ኣብዚ። ዝኾነ ነገር ተሃልዩ ደውለለይ ኢኻ። ሕራይ፣ ሕራይ። ጸገም የለን፣ እንዳበል ጆሲ ሓወይ። ማማ ግደይ ሰላም በለለይ ክሳብ ዝመጽእ። ኦኬ፣ have a nice day። እሺ። ሕራይ። እሺ፣ ቻው። እሺ፣ ድውለልካ እየ። ኣየ፣ ምሽኪናይ ቆልዓ ግብ ኣቢለ ረሲዐዮ። ኣታ ሓፍተይ፣ ከመይ ኣለኺ? በላ፣ ኣምላኽ መስገን ሌሚ። ከመይ ኣለኺ እስኺ? መስገን ጽቡቕ፣ ተጣፊእና ጥራይ። ዋው፣ ብጣዕሚ። ኣቲ ኤቨን ከመይ ኣሎ? ኤቨን ይመቐረት ኣሎ። ዋው። ኣቲ ሎምሳ ቀሚስኪዮ መስለኒ። መቐረት ገለ መለ ኣብዚሕኪ ኣለኺ። እንታይ ዋጋ ኣለዎ ደኣ እቲ ሳቤላ ሓፍተይ? ዘይተርፍሲ። ዋው። ኣቲ እስኺ ናይ ብሓቂ ትገብርዮ? ኣቲ ላገጸኪ እየ ዘለኹ፣ ናይ ብሓቂ ሓሲብኪ። ጸኢለኪ እየ ለሄሜ። ትሃብኪዮ ዘይናትኪ። እወ፣ ንሱ ኣበይ ክተርፍ ኣንቲ ሳባ ሓፍተይ? ግን ስምዕኒ እሞ ክነግረኪ። ይምርዖ ኣለኹ ድልክኒ ሓቂ እዩ ላስ እዝኒ። ምስ መን ኢኻ? ምስ መን እዩ? እስኪ ግን? ወይ፣ እዚ ወርሒ ሰብኣይኪ እምበኣር ኣቢሉ ኣቢሉ ኣርጊጽኪ። ይገርመኪ እዩ። ኣቲ ደሓን እንቋዕ ጥራሕ መርዓ በጻሕኩም እምበር ብሩኽ መዓልቲ ግበሮ። ኣሜን ሊሄመ ሽኮር። እንታይ ኣሎ እሞ ንሕና ክንሕግዞ? እዋ፣ ንስኺ ክትሕግዝዮ ደኣ መሊኡ። ብዓብዩ ብዓብዩ መሓዛ እንዲኺ ክትኮንለይ። ኣቲ ሳባ ሓፍተይ፣ መሓዛ ኮይነ ይፈልጥን እንዴ? ኣይፈቱን እየ ኸኣ ከምኡታት። ዋ፣ ኣንቲ ለሄም ሕጂ ደኣ መሃቢ ከምጽእ። ኖ፣ ኖ፣ ይኣብየኪ እኮ ይኮንኩ ዘለኹ። ኣጆኺ፣ ዋ፣ ክኾነልኪ፣ ጽባሕ ንግሆ ኣየስኩድለይ ኢለ ክልምነኪ እንዴ ስላ። ቴንክ ዩ ለሄመይ። ኣነ ኸዓ ከምዛ ትፈልጥኒ ብዙሕ መሓዙቲ የብለይን እንድዩ። ከመይ ተጨኒቐ ነይረ እኳ ኣይትርእይኒ። ጸላኢ ክትጨነቕ ኣቲ ሳቤላ ሓፍተይ። እንቋዕ ጥራሕ ኣብ መርዓ በጻሕኪ እምበር መሓዛ ርኣየን ኣይኮይኑን። ክኾነልኪ። እውይ። እሞ ኸዓ ብሓጎስ? ብጣዕሚ እየ ዘመስግነኪ ለሄመይ። ኣቲ ማራ እኮ እየ ተጨኒቐ ነይረ። በሊ ዘይወሰንኩለን ቬሎ ኣለዋ እሞ ብሓንሳብ ኬድና ዶ ክንመርጽ? ንዕናይ፣ ጠዋል። እሺ። ጆሲ፣ ከመይ ዓልካ? ሰሌ። ደሓን ዶ? ጽቡቕ። ጽቡቕ። ከመይ ቀኒኻ? ጽቡቕ እኮ ኢለካ። ፓው! ተሰማሚዕካ ጽቡቕ ኣለኻ። ኣምላኽ ይመስገን። እንታይ ክወጸካ? እንኳዕ ናይ ማይ ኮንካ። ኣነ ኸዓ እዚኣ እየ ዝደሊ ነይረ። ኣብዛ ዘለኻያ ደረጃ ክትበጽሕ ብዙሕ እየ ተቓሊሰ። ኣንታ ይስልችወካ እንድዩ። እቲ ሓሶት፣ እቲ ምትላል ኣየድክመካን እዩ? እንታይ መዓት እዩ ወደይ? ተመስገን ኣምላኽ። ጆሲ፣ እንኳዕ ከምዚኣ ኢልካ ረኣኹኻ። ንፈጣሪሲ እንታይ ዘይገበርካለይ ኣይብልን። ጽቡቕ ኣለኻ፣ ኣነ እብለካ እንድየ ዘለኹ። ብጻይካ እዩ መስትያትካ። ሰሌ፣ እንታይ መምጺኻ? ኣንታ ጆሲ፣ ኣነ እኮ ናትካስ ግርም እዩ ዝብለኒ ዘሎ። እንታይ ትብል? ናተይ ደኣ እንታይ ይገርመካ ወደይ? ካብ ጽፍሪ እግርኻ ክሳብ ጸጉሪ ርእስኻ። እንታይ እሞ ይምልከተካ? ንዓኻ እንታይ ይጸልወካ? ጆሲ፣ ረሲዕካኒ ንዓይ? እንታይ እታ ክዝክረልካ ከ ንዓኻ? ሌባ። ጆሲ፣ ተጋጊኻ ኣለኻ። ኣነ እኮ ኪንግ ሰሎሙን እየ። ንዓይ ሌባ? እወ ሌባ። ጆሲ፣ ትጋግየኒ ኣለኻ። ምሽ? ኪንግ ናይ ሌብነት፣ ኪንግ ናይ ሓሶት፣ ኪንግ በታ መዓር መልሓስካ ናይ ምትላል ምሽ? ስቶፕ! ይኣኽለካ ሕጂ ቅድሚ ናይ ሰሓቕ እምበር። ኣታ ወዲ ኣኽለካ። ቅድሚ ሕጂ ብህይወትና ዝሰሓቕካ ይኣኽለካ። ጆሲ፣ is this my hand? ዝሓለፈስ ረሲዕካዮ? ግደፈና እስኪ። ኣነ ሕጂ ዝሓለፈ ክዝክሮ ኣይደልን እየ። ዝሓለፈ እንዳረሳዕኩሞ እንዲኹም ደኣ ተሸግሩና ዘለኹም። እምበኣር ረሲዕካዮ። ምስ ኣልማዝ፣ ምስ ኣሮን ኣብ ደምነት ከይትኣቱ ዝተቓለስክዎ። ኣብ እስር ቤት ከይትበሊ፣ እ? ህይወት ኣድሕን ኮይነ ኣየድሓንኩኻን ድየ? ጆሲ፣ በቃ፣ ኣይ ዓመት፣ ኣይ ክልተ ዓመት፣ ነዝስ ክሕድ ኣቢልካዮ። ንጥቕምኻ ኢልካ። ኣይ፣ ኣነስ ካባኻ ዝተጠቀምኩ ኣሎ፣ ካባኻን ካብ ኣሮን ዝተጠቀምኩ ኣሎ፣ ቁሩብ ከታ ኣልማዝ ትሓይሽ፣ ናይ ሻሂኻ ኢላ ትህበኒ ነይራ። እምበኣር ሰሌሲ፣ ብዘይ ጥቕሚ ናብ ሰብ ትቐርብ ኢኻ። እቲ ብተዘዋዋሪ ዝበላዕኻዮ ገንዘበይ ዘይፈለጥክዎ መስለካ? ኣነ ግን ይትረፍ ገንዘብ፣ ውላድ እውን ስለ ዝኸሰርኩ ንኹሉ ሸለል ኢለ እየ። ኣንታ ጆሲ፣ ንሱ ሕሉፍ እንድዩ፣ ረስዓዮ። ኣነ ግን እንታይ እየ ገይረካ ጸሊእካኒ ዘለኻ? ክሳዕ ክንድኡ ዘጽልእ ሰብ ድየ? ማለት ኣብ ልዕሌኻ ዝገበርኩ ዝኾነ ነገራት ኣሎ ድዩ? እንታይ ከ ዘፍቱ ኣለካ? ዋ፣ ዘፍቱ ደኣ ኩሉ ነብሰይ። እንታይ ከ ዘጽልእ ኣለኒ ኣነ ደኣ? ጠባየይ ተበልካ፣ ልውህነተይ ተበልካ፣ ብዓብዩ ኸዓ ምስ ሰብ ዘለኒ ዝምድናን ኣቀራርባን፣ ማለት ዲፕሎማት። ኣነስ እንታይ ይጎድለኒ? ብነብስኻ ደኣ መላእ እዩ። ሓሳድ ዲኻ ክትብል ሓሲብካ? ኣነ ንዓኻ ክሕስደካ ኣየናይ ዘቕንእ ህይወት ኣለካ እዩ? ኣታ ጆስ እንታይ ኢኻ ኾንካ? ባሓ ዝጅምር እኮ መዓት እዩ ዘሎ። ሓላል ክብለካ ደልየ ነይረ ኸውን። እንታይ ኢኻ ነዚ ዘረባ ናብ ካልእ ትወስዶ? ኖ፣ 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 ኖ። እዛ ዘረባ ብዙሕ ግዜ እንዲኻ ትደጋግማ። ኣነ ንማንም ክሕስድ ኣይደልን እየ። ኣይኮነን ዶ ንስኻ ኣብ ዝወዓልካዮ ዘይትሓድር ዓሰርተ መልሓሱ። መራ እንዲኻ ዓቕለይ ተወድኣኒ ዘለኻ፣ ግን ክጻወረካ እየ። ኣነ ቀዲሙ ስለ ዝሰለጠኒ፣ ንስኻ ስለ ዘይሰለጠካ ጉዳይ መርዓ፣ ብኸምኡ ኢኻ ጸርጸር ትብል ዘለኻ። ኣነ ግን ክሳዕ ናይ መወዳእታ ኣይገድፈካን እየ። ኣነ ሎሚ መርዓ ሰሊጥኒ ኣሎ። ንዓኻ ኸኣ ንዓመታ ሰልጠካ። ከምኡ እዩ ናይ ዓለም ነገር። እታ ናባኻ ዝኣተወት ደኣ ጥሜት ክትቀትላ ኢኻ እምበር። ጥሙይ ዲያስፖራ። ንየናይ ኢኻ ሰሊጥኒ ትብለኒ ዘለኻ? ሕማቕ ፋል ጌርካለይ ደኣ ከይትብለኒ እምበር፣ ኣነስ ትምርዖ ይመስለኒ። እዚ እኮ እዩ ጆሲ ሓሳድ ኢኻ ዘብለና ዘሎ። ሕጂ ሓሳድ ተበልኩኻ ትኾሪ ዶ? በል ከም ድላይካ፣ ኣብ ኣፍካ ተርፍ። ጥራይ እንታይ ኢኻ ደሊኻኒ? ኣንታ ጆሲ፣ ዘይትቕበጽ ሓላል ሓወይ ኮንካኒ። ዝበደልኩኻ እንተሎ ይቕረ ግበረለይ እየ ክብለካ መጽየ። ኮፈል ኮፈል በቃ። እዚ ኩሉ ሽግር ሓሊፍናስ ኣብ መርዓን ኣብ ሓጎስን ምስ በጻሕናስ ክንፈላለ? ጆሲ፣ ንሕና ዓበይቲ ሰባት ኢና፣ ክንኳረረ ጽቡቕ ኣይኮነን። ትማሊ ብጎንኹም እንድየ ነይረ ኣነ፣ ሎሚ ኸኣ ኣብ ጎነይ ትኾኑ። ኣነ እኮ እዚኣ እየ ዝብል ዘለኹ። ስምዓኒ፣ ኣነ ምሳኻ ዘኮራሪ ዋላ ሓንቲ ነገር የብለይን። እንተ እቲ በደል ዝበልካዮ ኸኣ፣ ካብቲ ንዓይ ዝበደልካኒ፣ ንነብስኻ ብዕጽፍታት ትብድላ ዘለኻ በዝሕ። ካብ ምሳይ ትዕረቕ፣ መጀመርያ ምስ ነብስኻ ተዓረቕ። ንስጋኻ ክትብል ሕልናኻ ሸጥካ ድቃስ ዘይብልካ እንዳሓደርካስ ምሳይ ክትዕረቕ? ስምዓኒ ሰሌ፣ ኣነ ምሳኻ ጽልኢ ክህልወኒ ይደሊ ዋላ ፍቕሪ? ከም ሰብኣይ ትፈልጥ ብኣይ ብጆሲ ፍንፉን ኢኻ። ፕሊስ ኣይተቕረበኒ። ኩሉ ነገርካ ጽቡቅ ገይረ ፈሊጠካ እየ። ኣታ ጆሲ እንታይ ኮንካ ኢኻ ውድእ ውድእ ተብሎ? ዋ፣ ከም ሰብ ልክዕ ገለ ጌጋታት ክህልወኒ ይኽእል እዩ። ግን ሓግዘኒ እብለካ ኣለኹ። ሰብ ግበረኒ እብለካ ኣለኹ። እዚኣ እየ እኮ ዝብል ዘለኹ። ዋ፣ ጌጋ ከዓ ምስ ደቂ ሰባት መፋጥርቲ እዩ። ዋ፣ ነብስና ንተዓረቕ ተልካ ሕራይ ንተዓረቕ። ንስኻ ተዓረቕ፣ ኣነ ከዓ ዕረቕ። ደሓር ከዓ ሓቢርና ዕሩቕ ህይወት ነሕልፍ። ካብታ ቃልካ እኮ ይወፅእ እየ ዘለኹ። ኖ፣ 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 ኖ። ናትካ ኣካይዳ ኩሉ ጌጋ እዩ ሰሌ። ሕጂ ኸኣ ነብስኻ ተዓሻሽኻ ንዓይ ከተተዓሻሽወኒ ትፈትን። ዝበልካ እንተበልካ ዘሰማምዕ ነጥቢ የብልና። ስለዚ መመንገድና ንሓዝ። ወይ ሰብ ሽግሩ ምስ ወደአ እባ መመንገድና ንሓዝ ብለካ። ሄሎ ኣሮን። ሃሎ ጆሲ፣ ኣበይ ኣለኻ? ደሓን ዲኻ? ኣንታ እንታይ ክድሕን? ኣበይ ኣለኻ ጥራይ ናይዚ ጨምላቕ ሰሌ ጉድ ክነግረካ። ሰሌ? ኣንታ እወ ንሱ፣ ኣታ ከመይ ዝበልዎ ስዲ እዩ? እምበኣር እዚ ኩሉ ክዛረበካ ሕጂ ፈሊጥካዮ። ክገርመካ ብሓደ ኢና ዘለና። ጸዋዓዮ ንዓ በሎ። ኣሮን ደኣ መባልዕተይ እንድዩ። በል ሒዝካለይ ጽናሕ። ኣብ ቅድሜኻ ከዋርዶ እየ። ጠዋሊ፣ ጥራሕ ኣይትደንጉ። መጻኹ፣ መጻኹ፣ መጻኹ። ርኢኻ ኣሮን፣ ከምታ ካብ ዓዘቕቲ ደውጻኽዎ፣ ካብ ዓዘቕቲ ከውጽኣኒ ብዙሕ እዩ ድቃለስ ዘሎ። ይመጽእ ኣሎ ምሽ? ይመጽእ ኣሎ። ንጽበዮ። ገዳም። ረኺብካዮ ዶ? ኣንቲ ረኺበዮ እዋ። ዋ፣ ናይ ብሓቂ መዓንጣ ገይሩስ ረኺብካ? ኣንቲ ዘንጊዐዮ እምበር፣ መወዳእታ ደኣ ዘንጊዐኒ እምበር። ከመይ ማለት ኣዘንጊዐዮ? ኣንቲ ቴሌፎን ክዛረብ ኢለ ናባኺ ውፅእ እብላ ኣለኹስ፣ ብገለ እኮ እዩ ሸተት ኢሉ። ንዓኺ ምሽ ቴሌፎን ክረኽበኪ ኢለ ወፂኤ? እወ። ምልስ እብላ ኣለኹስ፣ ከም ዕንቁ እኮ እዩ ተሰዊሩ። ንዓ በጃኻ ግደፎ፣ እዚ ወዲ እዚ ብዘይ ሽግርና ከእትወና እዩ። ሰሓቦን ጉተቶን ይኾነና። ኣቲ ቆልዓ ንስኺ ናይ ብልብኺ ዲኺ? ኣነ ገዳም ኣነስ ነዚ ወዲ እዚ ብቐሊሉ ክገድፎ ኢልኪ ትሓስቢ ኣለኺ? ነን ክገድፎ ከም ደርሆ እየ ከንገፍግፎ ነዚ። ወይ፣ ኣነ መቸም ምግዳፍ ይሕሸካ እየ ዝብለካ። ኣቲ ንስኺ ስቕ ኢልኪ ኢኺ፣ ገለ መዐንዘዚ እዩ ገይርልኪ ንዓኺ። ኣነ ርግጸኛ እየ እብለኪ ኣለኹ፣ እዚ ወዲ እዚ ከምዚ ከማና ንኽንደይ ሰብ ኣንቢዑ ኣሎ። በዓል ፈልጥ በጃኻ፣ ምስ ሰብ ብዝኾነ ነገር ክትኣቱ ይደልየካ። ቤቲ፣ ናብኡ ክኣቱ እኮ ንሱ እዩ ዝግድደኒ ዘሎ ንዓይ። ኣነ ኸኣ በዓል ፈልጥ ግደፎ እብለካ ኣለኹ። እንታይ ኢኻ ዘይትሰምዕ ንስኻ? ኣቲ ቆልዓ ንስኺ ስቕ በሊ። ኣይገድፎን ይብለኪ ኣለኹ፣ ኣይገድፎን እየ። ስምዕኒ እንዶ። ኣቤት። ናይቲ ሓፂቱ ዶ ዋላ ገለ ትበሃል ቴሌፎን ኣለኒ ምሽ ትብሊ ነርኪ? እወ ኣለኒ። ብራቮ። ነዚ ሓፂቱ ትድውለላ። ትረኽብያ። ረኺብኪ እሪ ቁፅር ኣቢልኪ ኩሉ ትነግርያ። ኣታ ቆልዓ እያ ኢሎማ። ሕጂ ንዓ ነጊረ ልባ ክሰብራ ኣይደለኹን። ኣቲ ደውልላ ጥራይ ይብለኪ ኣለኹ ኣነ። ካልእ ተተረፈ ምስ ከመይ ዓይነት ሌባ መታለሊ ሰብ ትምርዓው ከም ዘላ ክትፈልጥ ኣለዋ። ሓሲበ እንዴ፣ ደጋጊመ እየ ሓሲበ ክነግራ። ግን ከኣ ምስ ነገርኩዋ ከም ጓል መጠን እቲ ዝስማዕ ስምዒት ተሰሚዕኒ። ኣቲ ቤቲ ግደፍና እንዶ፣ ናይ ስምዒትና ከማን ኣይፈለጥናን። ባእ፣ ደውላ ርኸብያ፣ ኣብቲ ዝተራኸብኩምሉ ከኣ ንክመጽእ እየ። ክረኽባ? ቤቲ፣ ግድን በፍንጫ ክትድውሊ ኣለኪ። ኣነ ምስዚ ነፋጥ ጭርጭር ዓበደ ክጻወት ኣይኮንኩን ኣነ። ነዚ ሰብ እዚ ክሕዞ ተኾይኑ በዛ ቆልዓ ጥራይ ክሕዞ ዝኽእል። ደውላ ርኸብያ፣ ኣብታ ዝተራኸብኩማ ኣነ ጥብ ክብለኩም እየ። እዚ ወደ ሓደ። ጉድ ረኺበ። ስምዓኒ እንዶ ሰሌ። ኣቤት። ሕጅስ ክዕረቐካ ዲኻ ትብለኒ ዘለኻ? እወ። ኣነ ንስኻ እንታይ ባእሲ ዘለና እዩ ሰሌ ሓወይ? እንታይ እሞ ፈሊጠ? ርሕቕ ርሕቕ ትብለኒ ኣለኻ። ኣነ ዘይኮንኩ ባህርያትና እዩ ዘረሓቐና ዘሎ። ኣታ ሰብ ጌርና ከይንኸውን ዋእ። ናይ ምንታይ ሰብ እዩ ሰሌ? ንዓሞ ጆሲ፣ ሰብ ሎሚ ብዘይገበርካዮ ከጸልመካ ብዙሕ እዩ ዝጽዕር። ሕጂ ኣነ እንታይ እየ ዝብሎ ኣለኹ? ንስኻን ኣሮንን ሲ ዓርኪ ርእሲ ኩኑኒ። በቃ ጸገም የለን። ኣሮን ይመጽእ ስለ ዘሎ ኮፍ ኢልና ንዘራረብ ሰለስቴና። ኣሮን ደኣ ተወዲኡ እኮ፣ ናይ ኣሮን እኮ ዋላ ናይ ባድላ እኮ ዓቂነ እየ እኮ፣ ተዓቂኑ እኮ። ናቱ ውዱእ እዩ፣ ናትካ እዩ ተሪፉኒ ዘሎ። በቃ ጸገም የለን፣ ናተይ ከዓ ቅሰን። ይምጻእ እሞ ኣሮን። በቃ ከምኡ እየ ዝደሊ ዘለኹ ኣነ በቃ። ሰብ ኩኑና፣ ኣብ ጎንና ኮንኩም ኣከናውና ብሉና። ደሓር ከዓ ካብተን መሓዙት ዝመጻ ከዓ ትመርጹ። ኣብኡ ከለኩም ከዓ ምርጫ ከዓ ኣለኩም። ውራይ ትኸውን ዶ ትብሎ ኢኻ እታ ሰሌ? ኣነስ እንድዒ። ጡቅ በሉ እታ ጆሲ። ዋ፣ ኘበሎ እንደዚ ዘረባታት። ዋ፣ ሰብ ክንከውን ደሊና ኣለና፣ ኣምስሉና። ዋ፣ እዚኣ ኢና ንብል ዘለና እኮ። ይግበረልካ። ኣነ እኮ ሕማቕ ናትካ ኣይደልን እየ። በቃ ሰላም በለኒ። ኣነስ ደይ እዚኣ ዝብል ዘለኹ። ምሳሕ ብሓንሳእ ኢና። ይምጻእ እሞ ኣሮን፣ ባዕለይ ክጋብዘኩም እየ። ሕራይ፣ ይምጻእ። ደሓር ነዊሕ ስለ ዝገበርካ ከዓ ኣብዚ ዓዲ ማእሲ ጥፍሽና ግድን እዩ። ግድን እዩ ሱስ። ኦ፣ ኣሬ፣ ኣሬ፣ ዌልካም፣ ዌልካም፣ ዌልካም። ንዓ ኮፍ በል። ከመይ ዓይነት ስቱፒድ ሰብ ኢኻ እስኻ? ኣሬ፣ እስኪ ኮፍ በል። ኣታ በዓል ሰብ ከይመስሎ ሓንታ። መን ኣነ? ኣንታ ንዓኻ ዝዛረበካ ዘሎ፣ ሎቕማጽ። ከምኡ ኢልካ ይሰሓቐለይ፣ ኣስናንካ ከይድርቅመካ። ሌባ። ኣሮን፣ ኣገባብ ግበር፣ ንደፋፈር ኣለና፣ ኦኬ? ኣሮን፣ ጋጊኻኒ ኢኻ መስለኒ። ንዓይ ድዩ ዝኹሉ ነድሪ? ንዓኻን ፈረቓን። በል፣ በል፣ በል። ስርዓት ግበር ከይንደፋፈር፣ ኦኬ? ትማል ንኢደ መሪቐ ዝሰደድኩኻሲ ተገልቢጥካ ንዓይ ክትደፍረኒ? ኣታ ህድእ እንዶ በሎ። ሃ? ኣታ በዓል እዚ ክዳን ለቢሶም ሰብ መስሉታ። ኣታ እንታይ ዳ ደሊኻ? ጥራሕ ነብሰይ ዳ ከይድ ደሊኻ? ስርዓት ግበር ከይንደፋፈር። ኣታ ኣነ እኮ ዘሽካዕካ ይኣኽለካ? ሕጂ ተፈሊጥካ ኢኻ፣ እንዳተገንጸለት እያ ትመጽእ ዘላ እታ ጉዳይካ። ስዲ። ኣንታ ኣሮን፣ እንታይ ሓድሽ ነገር ኢኻ ረኺብካ? ንገረና እንዶ። ኣንታ፣ ነታ ዲያስፖራ ቆልዓ እኮ እዩ ተጻዊትላ። እንታይ ገይርዋ? ገንዘብ ድዩ በሊዕዋ? ወሊዕዋ ወ። ንዓ ኣይገድፍን ሓዋ። ኣንታ ኣሮን፣ እዚ እሞ ሓድሽ ባህሪ ናይ ሰሌ መዓስ ኮይኑ? ኣበይ እሞ ፈሊጥናዮ ጸኒሕና ነዚ? ኣነ ብገርሀይ ዘለኹ እምበር፣ ንስኻትኩም ደኣ ንጥፍኣተይ እንዲኹም ደኣ ዓጢቕኩም ዘለኹም። ኣሮን፣ ሕጂ ንስኻትኩም ጽቡቕ የለኹም። እዛ መዓልቲ እዚኣ ርእየ ኣለኹ። መዓልተይ ከይትደፍኡለይ ኣነ ክኸይድ። እታ ንዓ ኮፈት ኮፈት፣ ናበይ ኢኻ ትኸይድ? ኣሮን፣ ክሳዕ ክንድኡ ሓይሊ ኣለካ? ትደፍረኒ ኣለኻ? የዋጽኣካ ድዩ? ዘዋጽኣካ ፍለጥ። ኣሮን፣ ብስምዒት ኣይትነሃር። ኣታ፣ ምድፋር ኣይኮነን፣ ክደፍአካ እየ ከማን ኣታ። ስዲ። ኣታ ጆሲ፣ እዚ ወዲ ሕማቕ ኣሎ። ስቕ ዲኻ ትብል? ስቕ በል ኣታ፣ ስቕ ጥዑም፣ ውጻያ ጥራይ። ኣታ ግደፎ እሞ እቲ ዝበልዖ ዝሰተይዎ 4000 እኮ እዩ ዓይኒ ኣቢልዎ። ኣታ ከምዚ ኮተን ኣይፈልጥን። ኣታ ሰብ መስለና ነይሩ ምሳና ሒዝናዮ ንጓዓዝ ነይርና። ንሳ እንድያ መንበሪቱ ኣሮን፣ ንኽንደይ ዓይነይ ዘየበለ። ኪንግ ሰሌ፣ በል ውርደትካ ኣኺላ። በየን ክትወጽእ ኢኻ ክንርኢ ኢና ሕጂ። ኣሮን፣ መጀመርያ ዕርክነትና ዘክር። ደሓር ከመይ ጌርካ ኢኻ ንሓንቲ ዘይትፈልጣ ጓል ሰሚዕካስ ከመይ ጌርካ ኢኻ ትፈርድ ዘለኻ? እንታይ እሞ? ኣይወሰድኩላን ዲኻ ትብል ዘለኻ? ኣታ ግደፈና፣ ኣይወሰድኩላን እወ። ንቤቲ እንዲኻ ከምኡ ትብል ዘለኻ። ቤቲ እኳ ልዕሌኻ ኣነ እየ ዝፈልጣ። 4000 ዶላር ኣይኮነን፣ 400 ከማን የብላን። ሕጂ ክድውለላ ኣብ ቅድሚኣ ትለግማታ ዘረባ? ኣዛርበኒ ሓንሳብ። ሰማዕ ኣለኻ? ተመርዓወኒ ኢላትኒ። ኣይምርዓወክን እየ ኢለያ። መርዓ ስለ ዝኣበኹዋ ሽመይ ተጸልመኒ ኣላ። እስከ ባዕልኹም ንማዕተብኩም ፍረዱ። ንመን እየ ክምርዖ ኣነ? በዚ ምስ ሳቤላ ውዳእ ኣለኹ። በዚ ኸዓ ወድኣለይ ትብለኒ ኣላ። ከመይ ገይረ እየ እሞ ኣነ ኣብ ክልተ ክምርዖ? ዋ፣ መርዓ ተኣበየኩምሲ ዝኣበየና ድዩ መሲልኩም? ደሓር ከኣ ኣነ ጭዋ እየ። ዋ፣ ቃል ኪዳን ከቢድ እዩ። ኣነ ንሓንቲ እየ ዝምርዖ። እዚኣ እያ። ዋ፣ ኣረ ብስምዒት ኣይትኺድ በጃኻ። ዋ፣ መጀመርያ ናይ ክልተ ሰብ ስማዕ። ዋ፣ ናይ ክልተ ሰሚዕና እኮ ኢና ሰብ ጌርናኩም። ሓራይ ክድውለላ ኣብ ቅድሚኣ ትደግማ ሕጂ? ኖ፣ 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 ኖ። ክረኽባ ኣይደልን እየ። ክረኽባ ስለ ዘይደሊ እኮ እየ ንዓኻ ርኸባ ኢለካ። ብመንገደይ እኮ ኢኻ ትፈልጣ ንቤቲ። ኣሮን፣ እንታይ ኢኻ ናይ ቢራ ድያ ሂባትካ? ዋ፣ ሃንደበት ግልብጥ ትብለኒ? ኣንታ ኣነ ከማኻ ዓይነት ሰብ ኣይኮንኩን። እዚ ጉዳይ እዚ ግን እንዳ ኣስመሮም ከይፈለጥዎ ከለዉ ንዓን ንዓዋን ገንዘቦም ምለሰሎም እብለካ ኣለኹ። ዳሕራይ ኩላ ነገር ፋሕ ከይትብለካ። ኣበይ እሞ ፋሕ ትበል ኣታ? እዚ ሰብ ድዩ መሲልካ? በቃ ግልብጥ ኢልኩምኒ። በቃ እዚኣ እያ ኢደይ። ኣሮን፣ ጆሲ፣ ያ ጀምዓ፣ እዚኣ እያ ኢደይ። ኪድ፣ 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 ኪድ ጀምዓኻ ድለ። እፋይ። ወይ ምስኪናይ ኣስመሮም፣ ከመይ ዝበለት ቆልዓ እባ ንዝብኢ ህባ ኣሎ። ኣነ ዘጉህየኒ ዘሎ ኣብ ናትካ ጉዳይ ኢደይ ምሕዋስ እዩ። ኣታ ግደፎ እንዶ፣ ሸምጊልካ በቃ። እንታይ ዘለቃሕካኒ ነገር ኣለካ እዩ? ዋዕ፣ ወዲእኻ ዲኻ ክንከይድ? ባጥላ ከማን ዘይተዓቀንካ? ባዕ። ብዝኾነ፣ ገንዘባ ትህባ ዲኻ ሕጂ ኣይትህባ? ኣሮን፣ ኣታ መን ይባ ተጣባቂ ናይ ኣፍቃሪተይ ጌርካ? ኣነ እኮ ተደልየዮ ክልተ ኣንስቲ ይኮናን 10 ኣንስቲ ከመሓድር ዝኽእል ሰብኣይ እየ። ከማኻ መሲልካ ጓል ስኢነ ዘዘው ዝብል? ኣነ እኮ በዚሕናኒ ኮይነን እየን ኣብ ሽግር ዝኣቱ ዘለኹ። ከምዚ ንስኹም ስኢንኩም ኣብ ሽግር ትኣትዉ ዘለኹም። ግን ሕርር በሉ ደኣ እምበረይ ከርእየኩም እየ። ከመይ ገይረ ከም ዝወጽኣ ባዕለይ ኣለኹዋ። ከማኻ እሞ ሰረቕቲ ዶ ኣይኮና ንሕና? ጆሲ ግደፍ። ማራ ትንዕቐኒ ኣለኻ። ጋርዲ ምጽኤ ክለኽዓካ እየ። እዛ ዓዲ ዓደይ እምበር ዓድኻ ኣይኮነን። ሃየ እንደሞ ሰብኣይ ኮንካ ዋዕላ። ያ ግደፉና ጽቡቕ ዘክሩ። ግደፉ ሰብ ኩኑ ናብዛ መርዓ። ኣይትሕሰቦ፣ ኣይትሕሰቦ። ሕጂ ደዊለ ነስምሮም ክነግሮ። ኣታ ኣሮን፣ ዋ። ሓራይፍ ደይኮንኩምን ኢኹም። ኣሮን፣ ዋ። ጆሲ፣ ዋ፣ ሓራይፍ ደይኮንኩምን ኢኹም። እንታይ ጠላዓት ኣጉባስከ ነዛ መርዓ ትሕስድዋ? ኣይኮናን፣ ኣይኮናን፣ ሰሌ፣ ሓራይፍ ካድለ። እዋ። እዋ፣ ሓራይፍ ኣይኮናን። ኢታ። እወ። ጆሲ፣ ኣሮን፣ የቐንየለይ። ዋላ ድፍእ ኣብሉኒ ክብላ እየ። ሰብኡት ሓንቲ። ኣንቱም ኣንስቲ ዝሰኣንኩም፣ ኣነ ደኣኒ፣ ኣነ ክምርዖ እየ። ከርእየኩም እየ ንዓኹም። ፈለስቲ ተዘይቀይረኩም። ኣነ ኣብዛ ዓለም ከለኹ ክትርእዩኒ ኢኹም። ተመሪዐ ሻሕሻሕ ተዘይበልኩ። ኣንዳ ሰብኣይ፣ ሰብኣይ ሰብኡት። ኣነ ሰብኣይ ሰብኡት። ኣንቱም ዝሰኣንኩም፣ ኣንቱም ኣዋልድ ዝሰኣንኩም፣ ኣንቱም ዋላ ኣረግቶት እኳ እንዲኹም ስኢንኩም። እወ መሲልኩም እምበረይ፣ ኣነ ክምርዖ እየ። ኣነ ተመሪዐ ንዓኹም ፈለስቲ ተዘይቀይረኩም፣ ኪንግ ሶሎሞን ኣይኮንኩን። ከእርገኩም እየ። ከም ዘይትምርዓዉ ክገብረኩም እየ። ብራቮ ሰሌ፣ ንዓኺ ጥራይ። መውስቦሲ ከኸልክለኩም እየ። ንዓ፣ ንዓ፣ ኣይትሕሰቦ ጥራይ ናይ ኖ፣ ኖ፣ ተሓዘኒ። ተስእ፣ ተስእ፣ ሕልፎ። ከርእየኩም እየ። ክትበኣሱ ኢኹም ነንሕድሕድኩም። ንዓ፣ ንዓ፣ ናትና ኣይምልከተካን እዩ ጥራይ። ምልከተኒ እምበረይ። ንዓ ኣይትሕሰቦ። ጉዳይኩም ዛዚምና እባ ጉዳይና ምዝዛም ኣቢኹማ። ደሓን። ሰሌ ዘራሪ። ኣሮንትኪ፣ ጆሲ፣ ሕርር ደኣ በሉ፣ ኣይትመርዓዉ። ኤህ ኢለ ክረግመኩም እየ ንኸይትምርዓዉ። እንተ ተመሊሱ። እዚ በዓለ ግን? ኣይ ኣሮን፣ ዘረባ ሰብ እንዲያ ምስማዕ ኣቢኻ። ኣነ እኮ ነጊረካ እየ፣ እዚ ሰብ ኣይኮነን። ከጥፍአካ እዩ። ናይ ብሓቂ ተጋጊነ። ኣሮን ኣይትሰምዕን ኢኻ በጃኻ። ሄሎ። ኣለኹ ምስ ኣሮን ኣብ ሓደ ቦታ። ናይ ምንታይ ምርኻብ ሱዚ? ግደፍና በጃኺ። ወይ ኦኬ ወይ ኖ ሓዲኡ ንገርና። ሱዚ፣ ኖ ተኾይኑ መልስኺ ምርኻቡ ንትረፈኒ። ብዘለኽዮ ደሓን ኩኒ። ኦኬ። ወዲእኺ ክትብገሲ ከለኺ ደውልለይ። ኡፍ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ፣ ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት ታሪኽ ሓዘል ፍልስፍና፣ ልብ ወለድ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። ቤዛ ከመይ? ጽቡቅ፣ እንዴት ነሽ? ኣለና። ሰርግሽ እየደረሰ ነው። በቃ እንኳን ደስ ያለሽ። ሓጎስ ይሃብኪ። አዎ፣ ደስ ይላል። እኔ የምልሽ ሰሌን ግን የእውነት የእውነት ትወጂዋለሽ? ዋ፣ ኣንቲ ቤዛ፣ እንታይ ዓይነት ሕቶ እዩ እዚ? እንተ ዘይፈትዎ ደኣ ክምርዓዎ ወሲነ? አይ፣ ጥሩ ነው፣ ጥሩ ነው። ያው ፋይናሊ ከእሱ ጋር ለመኖር ከወሰንሽ እንግዲህ አንቺ በህይወትሽ ብዙ መስዋዕትነቶችን እየከፈልሽ ትሄጃለሽ። ናይ ምንታይ መስዋእቲ? እንታይ ንሱ? ጠንካራ መሆን አለብሽ። ገና ብዙ የማታውቂያቸው ነገሮች፣ የምትሰሚያቸው ነገሮች ይኖራሉ ስለ ሰሌ። ብዛዕባ ሰሌ? እንደምትፈተኝ አምነሽ ነው መግባት ያለብሽ። ነገር ግን ደግሞ ጆሮ መስጠት የለብሽ። ያው አንዳንድ ነገሮችን አሁን ገና ሰርግሽ እየደረሰ እያለ አጉል ከእንትን ካልሽ ነገሩ ይበለሻሻል። ኣይ ቤዛ፣ ወረ ደኣ እሞ ቀዳመይቲ ንስኺ እኮ ኢኺ ተምጽለይ ነይርኪ። ሕጂ ኸኣ ሓላይት ክትመስሊ ትመኽርኒ ኣለኺ። እንድዒ ኸኣ እምበር ሕጂ እውን ትነግርኒ ዝደለኺ ነገር ወይ ትፈልጥዮ ነገር ዘለኪ ኢኺ ትመስሊ። አይ፣ አንዳንድ ጊዜ እኮ የሚነገርሽ ወሬ ለአንቺም የሚጠቅምሽ ሊሆን ይችላል። ግን ሳቤላ አንቺ ሽምጥ እንደሚጋልብ ፈረስ ፊት ለፊት ፊትሽን ስለሆነ የምታዩ፣ ወደዚህ ወደዛ ስለማትይ የዋህነትሽ እንግዲህ ፈጣሪ ይርዳሽ። ኣሜን። የቐንየለይካ። እውነቴን ነው ሳቤላ፣ ይኸውልሽ ሰሌ በጣም ይወድሻል። ያው ባህሪው የለመደው ነገር ለፍቅር የሚመች አይደለም። ስለዚህ አንቺ ይህንን ጊዜ እንደምንም ብለሽ ችለሽ ማለፍ አለብሽ። እዚህም እዛም ወሬ ከሰማሽ ግን አሁን ነው ነገሩ የሚቋረጠው። ገብቶሻል? ደሓን ቤዛ፣ ተረዲኤኪ ኣለኹ። ንሰሌ ክሳብ ዝኽእሎ መስዋእቲ ክኸፍለሉ ድልውቲ እየ። በቃ ሳቤላዬ፣ እንግዲህ ካየሁሽ ጊዜ ጀምሮ ለተፈጠረው ነገር እንግዲህ ይቅርታ። አንቺ በጣም አፍቃሪ ነሽ፣ ጥሩ ልጅ ነሽ። እዚህ ደርሳችኋል። ከዚህ በኋላ እንግዲህ የሚፈጠረውን ነገር ሁሉ ችለሽ ማለፍ አለብሽ። እሺ? ትዳር ትዳር ነው፣ ቀልድ የለም። ጎብዢ። እሺ? እሺ ቤዚ፣ ቴንክ ዩ። ደስ ይለኛል። እንግዲህ እንኳን ደስ ያለሽ በድጋሚ። ቴንክ ዩ። ሄሎ ኤቨነይ። ሄሎ ሊሄመይ። ኣታ ግናይ፣ እንታይ ደኣ ከይደወልካ ውዒልካ? ሎሚ ብጣዕሚ እየ ቢዚ ውዒለ ስራሕ። እሞ ናፊቐካ። ናፍቖትሲ በዚ እውን ከምኡ እዩ ዘለዉ። ኪድ ሓሳዊ፣ ንስኻ ኣይትናፍቐንን ኢኻ። ተትናፍቐኒ እንዳ ዘይድውለለይ። ቀዲምክኒ እምበር ኣነ እውን እንዳሓሰብኩ እየ። ኤቨነይ። ኣቤት ሊሄመይ። እንዴ፣ እንታይ ከም ዝኾንኩስ ንስኻ ጥራሕ ስቕ ኢልካ ትረኣየኒ። ስቕ ኢለ ናፍቐካ ኣለኹ። ኣብዚ ዓይነይ ስቕ ኢልካ ቅጅል ቅጅል ትብለኒ። ሓቂ ግበሮ። ኣታ ናይ ብልበይ ኣይትላገጽ እንዶ። ሕጂ ከማን ምሳኻ እናተዛረብኩ ልበይ ተረግ ተረግ ትብል ኣላ። ሓቀኛ ፍቕሪ ከምኡ እዩ ዝገብር። ክተፍቅርኒ ጀሚርኪ ኣለኺ ማለት እዩ። እንድዒ፣ ብዛዕባኻ ጥራይ እየ ዝሓስብ ዘለኹ። ናፊቐካ ኣለኹ እታ ኤቨነይ። ኣበይ ኢኻ ዘለኻ እሞ ንገረኒ ክመጽእ ሕጂ። እዋይ፣ ሎሚ እኮ ኣይጥዕመንን እዩ ሓቂ ሓይሽ። ምስ ሓደ ዓርከይ ዘይትተርፍ ቆጸራ ኣላትኒ። እምቢ። እንታይ? ከይረኣኹኻ ክሓድር ማለት ድዩ? ደሓን፣ ደሓን፣ ንሎሚ ጥራይ ሸለል በልኒ። እሞ ደሓን ሓራይ፣ ወላ ምስ ወዳእኻ ዶ ንገዛ ክመጸካ? ብሓንሳብ ንሓድር? ዋይ፣ እንድዒ፣ ከይነማሲ ደኣ ምስቲ ዓርከይ። ንዓይ ገዲፍካስ ምስ ዓርክኻ ተማሲ ኣለኻ? ወዲ ዲኻ? ዋ፣ ኣጆኺ፣ ወድስ ወዲ እዩ። በል ደሓን ሓራይ በቃ። ምስ ወዳእኻ ግን ግድን ደውለለይ። ከይደወልካለይ ከይትድቅስ። እዋሊ፣ ዓምና ልሄም። ብጣዕሚ እየ ዝፈትወካ። ዋ፣ እሱ ደኣ ኣነ እውን ዕጽፊ ናትኩ እኮ እየ ዝፈትወኪ። እሺ፣ እሺ፣ ሟ፣ ሟ። ሰሚዕኻ? ሄሎ፣ ኤቨን። ብዙሕ መስተ ኣይትስተ ሓራይ። ብዙሕ ከኣ ኣይተማሲ። እሺ፣ ከም ዝፈቓድኪ ይኹን፣ ጸገም የለን። ክድውለልኪ እየ ደሓን። ሓራይ፣ ቻው በቃ። እሺ፣ ቻው። ቻው ሌሚ። እንታይ ኮይነ ብዛዕባኡ ጥራይ ይሓስብ ኣለኹ? ሄሎ። ሄሎ። ሄሎ፣ መን ክብል? ሳቤላ ሓቀይ? ኦ፣ ጽቡቕ ኣለኺ። ናርዶስ እበሃል። ካብ ደገ እየ መልእኽቲ ሒዘልኪ መጺአ ዘለኹ። ኣበይ ክረኽበኪ እኽእል? ካብ ደገ ደኣ ካብ መን? ደሓን፣ ምስ ተራኸብና ካብ መን ምዃኑ ዶ ምንጋር ሓይሽ? መን ኢልክኒ ሽምኪ? ናርዶስ። እሞ ናርዶስ ሓፍተይ ተኽኢልኪ ደኣ ራይድ ጌርኪ ደይትሰድለይ? ናይ ራይድ ሽዑ ባዕለይ ክህቦ። ኖ፣ ኖ፣ ግድን ኣብ ኢዳ ሃብያ እየ ተባሂለ። እሺ፣ ሕራይ በሊ። ኣበይ ቦታ ኢኺ ዘለኺ ክመጸኪ? አይ ሰሌ፣ በቃ እዚህ ነው የማገኘህ አንተን አይደል? ስቕ በሊ ሓሳዊት ልኽሙኛ። አይ ሰሌ። ቤዛ ኸኣስ ሰበይ እናመሰልክስ እምበኣር ንጉዳየይ ባልባል ኣቢልክዮ። ኧረ ሰሌ፣ እኔ ምንም ያደረኩት ነገር የለም እንጂ። ኣቲ ኣይትስሓቕኒ እስከ። በዚ ገይረ ኣስናንኪ ከይድርቅመኪ። እንታይ እሞ ጓል እንድየ ደይሃርም ኮይነ። ምን ሆነሃል ደግሞ አሁን? ምንድን ነው? ሁሉ ነገር አለቀ እኮ። ምንድን ነው የሚያናድድህ? ጉዳይ ኣይጠዓመናን ኣሎ። በዓል ንስኽን ከምዚ ኸማኽን ዘለዉ። ተረጋጋ፣ መጀመሪያ ተረጋጋ ሰሌ። ስቕ በሊ፣ ኣፍኪ ሓዝለይ። ኦኬ? ኣብ ጉዳየይ ኣብ ህይወተይ ኣይምልከተክን እዩ። ቢዝነስ ይራኸብና፣ ብዛዕባ ቢዝነስ ትዛረቢ። ሰሌ፣ ይኸውልህ ልንገርህ፣ አሁን እንደ እህት አዳምጠኝ። አንድ ቁም ነገር ልንገርህ። እንደውም ልጠይቅህ እስቲ፣ ቆይ አንተ ምንድን ነው እንደዚህ ሆነ የምትቀረው? እስከ መቼ ነው የውሸት ማንነት? ከአንዱ ተደብቀ አንዱን አታለ። እኛም እኮ ተታለልንሃል በጊዜው። እኛም የምናውቃት ሙድ ናት እቺ። የመጣ ዲያስፖራ ሁሉ አልቀረህም። ሰሌ፣ እስከ መቼ ነው አታስብበትም ይሄን ነገር? እስቲ አስብ። ትዳር ውስጥ ልትገባ ነው አሁን። ኣቲ እንታይ ይምልከተኪ? ቤዛ፣ ንስኹም እኮ ከምዚ ናተይ መንገዲ ኢኺ ትኸዲ ነርኪ። ምሽ ካብ ጁባይ ትጥቀሚ ነርኪ፣ ሃበኒ፣ ጎዲልኒ፣ ኣላልየኒ ምስ ዲያስፖራ ትብሊ ነርኪ። ካበይ ደኣ ሕጂ መንገዲ ክትቕይሪ? ኣቲ ጥዕና ኣለኪ ድዩ? እንታይ ከም ኮንኩም? ኣነ ክምርዖ ምስ ቀረብኩስ ኩላትኩም ኣንጻረይ ትኾኑ። ዋይ! ከመይ ጌርኪ እስኺ ሕጂ ናተይ ኤነሚ ትኾኒ? ክትሕግዝኒ ትኽእልን? ሰሌ፣ እኔ በበኩሌ ያጠፋሁት ጥፋት ካለ ይቅርታ። ከዚህ በኋላ ግን ከጎን ነው የምሆነው። እኔ እህትህ ነኝ። እውነቴን ነው። ይህን ባህሪ አስብበት። በዚህ ሁኔታ እንዴት ትዘልቃለህ? ቤዛ፣ ዝገበርኪ ምስ ገበርኪ እምበኣር ኣብ ጎንኻ ኣለኹ፣ ሓውኻ እየ ትብልኒ። ኣቲ ክንደይ ትሓስቢ? ካልእ ይትረፍ፣ ካብቲ ናተይ ትወስድዮስ ግደፍዮ። እንታይ ክትገብሪ ኢኺ ነተን ደቂ ኣንስትዮ ትረኽብየን? ንምንታይ ኢኺ ትረኽብየን ንዐአን? ይኸውልህ ሰሌ፣ የእውነት ያለፈው አለፈ። በቃ ስላለፈው ነገር በጣም ይቅርታ፣ ከልቤ ነው የምልህ። እኔ አሁን ከጎን ነኝ አለሁኝ። በቃ እንደ እህት ልታይኝ ትችላለህ፣ እንደምትተማመንበት እህት፣ እንደ ወንድምህም፣ እንደ አባት፣ እንደ እናትህም ቤተሰብ በለኝ። ከጎን ነው የምሆነው። እውነቴን ነው ሰሌ። እሞ ቤዛ፣ እስኺ ክትርሕቕኒ ካባይ? ኣቲ ቁሩብ እምባ ሕሰቢ። ብሓንሳብ ንጓዓዝ ነርናስ መዓት ገንዘብ ዶላር ምሽ ኣይህበኪ እንድየ ነይረ። ሕራይ ንኻልእ እስኮ ሕራይ ጎዲኤ። ንዓኺ ግን እንታይ ጎዲኤኪ? እንታይ ገይረኪ ኣነ? ሰሌ። በቃ ሕጂ ግደፍኒ። በይነይ ክኸውን ደልየ ኣለኹ። ኣነ ሰብኣይ እንድየ፣ ሰብኣይ ናይ ሰብኡት እየ። ሰሌ ይበሃል። ኪንግ ሶሎሞን ይበሃል። ከይተመርዓኹ ከዓ ኣይተርፍን እየ። ተስእለይ፣ ተስእለይ፣ ከምኡ ጌርኪ ትጠምትኒ። ፈጣጥ። ንዓይ እንታይ ዓብሰለይ ጉዳየይ ምስ ኣበላሸኹ እየ። ኣነ እኮ ከም ሰብ መሲለ ክነብር እየ ዝደሊ ብዛ ዓለም። ሌባ፣ ሌባ፣ ሌባ እንታይ ማለት እዩ? እሺ፣ ይህን ባህሪን አስተካክል እኮ ነው ያልኩ። ኣተ ምስ ግዜ ነስተኻኽሎ፣ ሓዳር ምስ ገበርና ነስተኻኽሎ። እንታይ ክትዛረቢ ዘለኺ? ግደፍና በጃኺ ኢለኪ። ሰሌ፣ እኔ በጣም ልቤ ስለተነካ ስላሳዘንከኝ ነው። በቃ ማዕራርዮ ተኽኢልኪ ትፋይለ። በቃ ቻው። በቃ ርሓቂ። ውይ። ተኸወሊ። ዋ። ሱዚ፣ እንታይ ክንእዝዝ፣ እንታይ ክትሰትዪ? እንድዒ ዋላ ማይ ዶ? ማይ። ትምጻእ። እንታይ ደኣ ስቕ ኢልኪ? እንታይ ወሲንኪ? ወሲነ በቃ። ሱዚ፣ እሞ እንታይ ወሲንኩ እየ ዝብለኪ ዘለኹ? ጆሲ ሓወይ ኣይትሓዘለይ። ሓዘለይ በቃ። ኣይከውንን እዩ። ኣይከውንን እዩ። ቴንክ ዩ ሱዚ። እዋ፣ ጆሲ ናበይ ኢኻ? ላገጽ ኢለ እየ። ናትካ እየ በቃ። ቴንክ ዩ ሱዚ። ኣነ የፍቅረኪ። ተመስገን። ሎሚ ምንባር ክጅምር እየ። ምንባር ክንጅምር ኢና። እመንኒ ሱዚ፣ ንዘለኣለም ኣብ ልበይ ከንግሰኪ እየ። ይኣምነለይ ጆሲ፣ ኣነ ንጉስ ክገብረካ እየ።